መስትያት ቤትና። ሰላም፣ ከመይ ጸኒሕኩም ክቡራት ተኸታተልቲ መስትያት ቤትና? ሎሚ 27 ሰነ 2026 ሰለስተ ኣጋይሽ ዓዲመ ኣለኹ። ኣጋይሽ ስለምንታይ እዮም ናብ መስትያት ቤትና መጺኦም? እንታይ ዓይነት ስራሕ እዮም ክሰርሑ ጸኒሖም? ሕጂ ኸ ናብ ህዝቢ ከመሓላልፍዎ ዝደልዩ ዘሎ መልእኽቲ እንታይ እዩ? ባዕላቶም ከብርህዎ እዮም። ብመጀመርያ ኣስሄል ከምኡ እውን ዳንኤል፣ ፀሃይነሽ፣ ናብ መስትያት ቤትና ስለ ዝመጻኹም ብልቢ የመስግነኩም። መጀመርያ ግን ስለምንታይ ከም ዝመጻኹም፣ እንታይ ዓይነት ስራሕ ሒዝኩም ከም ዝመጻኹም ወይ መልእኽትኹም እንታይ ምዃኑ ካብ መሰረቱ ንምብራህ፣ ኣስሄል፣ ናባኻ ዕድል ክበካ እሞ ብድሕሪኡ ናብቶም ዝስዕቡ ኣጋይሽ ክንሓልፍ ኢና። Thank you, thank you, thank you ክቡር ሓው ዘካርያስ። መጀመርያ ንከምዚ ዓይነት ዕድል ሂብካ ነቲ ኮሚሽን ምዝገባን ምርጫን ከምኡውን ኣሳላጢ ኣካል ምቋም ሓደ ሃገራዊ ሓይሊ ዘካይዶ ዘሎ ጻዕርን መደባቱን ትሕዝትኡን ምስ ህዝቢ ንምልላይ፣ ብኡ መጠን ድማ እቲ ንገብሮ ዘለና ስራሕ ከም ናይ ህዝቢ ስራሕ መጠን ናብ ኩሉ ንክባጻሕ ዝገበርካልና ዕድመን ዕድልን እናመስገና፣ ኣብ ኩሉ ትገብሮ ዘለኻ ስራሓት ብፍላይ ድማ እቲ ናይ ሜድያ፣ ሜድያ ጥራሕ ዘይኮነ ልዕሊኡ ዝኸደ ዓሚቕ ትንተና ናይ ዜና ሓተታን ሓተታን እተቕርቦ ዘለኻ ኣስተምህሮታት ኣዝዩ መሃሪ፣ ኣዝዩ ጠቓሚ፣ ክብ ዝበለ ደረጃ ከዓ ኣብ ኩሉ ቦታ በፂሑ፣ እዚ ናትካ ሜድያ ይኹን ንስኻ ባዕልኻ ከም ሰብ እውን ኣብዚ ጉዳያት እዚ ንክትምዕብል ዘለና ተስፋን ትፅቢትን ክንገልፀልካ ደስ ይብለና። እዚ ናይ ሎሚ ሒዝና ቀሪብና ዘለና መደብ፣ መደብ ናይ ኮሚሽን ምዝገባን ምርጫን ንምቋም ሓደ ሃገራዊ ሓይሊ እዩ። ምቋም ሓደ ሃገራዊ ሓይሊ ንድሕነት ሃገርን ህዝብን፣ እዚ ሕጂ ሓደ ዓብዪ ፃዕሪ ስራሓት ዝካየደሉ ዘሎ ጉዳይ እዩ። ሕጂ እቲ ሃገራዊ ሓይሊ፣ ሓደ ሃገራዊ ሓይሊ ወይ ከዓ ጥሙር ስጡም ሃገራዊ ሓይሊ ክንብል ከለና እንታይ ማለት እዩ? እዚ መሰረቱ እቲ ኣድላይነት ናይ ጥርናፈ፣ ኣድላይነት ናይ ብሓባር ምቅላስ ኩላትና ንዝምረሉ ንዛረበሉ ጉዳይ እዩ። ይኹን እምበር እቲ ገባቡ ይኹን እቲ ኣብ ተግባር ምዕዋቱ ግን ብዙሕ መስርሓት ክሓልፍ ስለ ዝፀንሐ፣ እዚ ሕጂ ሒዝናዮ ዘለና ብፍላይ ከዓ ምቋም ሓደ ሃገራዊ ሓይሊ ንድሕነት ሃገርን ህዝብን ዝብል ብንፁር መንገዲ ብዛዕባኡ ኢና ክንዛረብ። እዚ ማለት እቲ ሓሳብ ነዊሕ ግዜ ዝወሰደ እዩ፣ ብዙሓት ዝሰርሕሉ እዩ። ይኹን እምበር ኣብ ክፉት መኣዲ ዘተ፣ ክፉት መኣዲ ዘተ ንድሕነት ሃገርን ህዝብን ወይ ከዓ ክፉት መኣዲ ዘተ ንምቋም ሓደ ሃገራዊ ሓይሊ፣ ክፉት መኣዲ ዘተ ንኩሉ፣ ሕጂ እዚ ኩሉ ነገራት እዚ ክፉት መኣዲ ዘተ ንኩሉ፣ ኩሉ ኤርትራዊ ተቃላሳይ ንፍትሒ ብሓባር ኣብ ሓደ መኣዲ ንንውሕ ዝበለ ግዜ ዝዛተየሉ ዝፀንሐ፣ ኣብ መወዳእታ ከዓ እሞ እቲ ሽግርና ኩሉ ግዜ ተበታቲንና በብዘለናዮ ንቃለስ ምህላውና ጭቡጥ ውፅኢት ክንረኽበሉ ስለ ዘይከኣልና፣ ናብ ጭቡጥ ውፅኢት እንረኽበሉ ደረጃ ክንሰጋገር እንታይ ክንገብር ኣለና ዝብል ሕቶ እዩ ልዒሉ። እዚ ሕቶ እዚ ከዓ በብመንገዱ በብኩርንዑ ዝስራሓሉን ኩሉ ሰብ ከዓ ዝፅዕረሉን ጉዳይ ብምንባሩ፣ ዳርጋ ነዚ ጉዳይ እዚ ንምብሳል ዝተገብረ ፃዕርታት ዝተፈላለዩ ኣብዚ ጉዳይ እዚ ዝነጥፉ ዝነበሩ ኣካላት ዓዲሙ ብሓባር እንታይ ይገበር፣ እንታይ ክግበር ኣለዎ ዝብል ሕቶ ኣልዒሉ ማለት እዩ። እቲ ዘተ ከዓ እዚ ሕጂ ብኖቨምበር 2022 ዝተፈላለዩ ኣካላት ብዕድመ ናይ ክፉት መኣዲ ዘተ ኣብ ዝገበርዎ ዓሚቕ ምይይጥን ዘተን ሓደ ኣሳላጢ ኣካል ከም ዘድሊ፣ እዚ ሕጂ እቲ ዘተ በብመንገድኻ ብውድባት፣ ብማሕበራት ዝተፈላለየ መንገዱ ይኸይድ ፀኒሑን ይኸይድ ኣሎን እዩ። ሕቶ ግን ሕጂ እቲ ሕቶ ናይ ውድባት ናይ ማሕበራት ጥራሕ ዘይኮነ ናይ መላእ ተቃላሳይ ንፍትሒ ከም ምዃኑ መጠን ንኩሉ ከሳትፍ ብዝኽእል ኣገባብ ሓደ ናይ ስልጣን ሕሳባት ዘይብሉ፣ ንዝኾነ ይኹን ፅባሕ ዝግበር ምርጫታትን መደባትን ካብኡ ነፃ ዝኾነ ኣሳላጢ ኣካል የድሊ እዩ ኣብ ዝብል ስምምዕ በፂሑ። እቲ ኣሳላጢ ኣካል ከዓ ብኡ ንብኡ ቆይሙ። ሕጂ እዚ እቲ ኣሳላጢ ኣካል ንምቋም ሓደ ሃገራዊ ሓይሊ ንብሎ ዘለና ማለት እዩ። እቲ ኣሳላጢ ኣካል መደባቱ ኣዋዲዱ ንዕሙቕ ዝበለ፣ ንንውሕ ዝበለ ግዜ ኣብ ክፉት መኣዲ ዘተ ናብ ዝተፈላለየ ሜድያታትን ምናልባት ክከታተልዎ ፀኒሖም ክኾኑ ሰማዕትኻ፣ ንስኻ እውን ብፍላይ ከዓ ካብ 2023፣ 22 ኖቨምበር ዝበልኩ ሕጂ 23፣ 24 ቀፃሊ ወፍርታትን ዘተታትን ኣካይድሉ። ብፍላይ ከዓ ኣብ ጁላይ 2024 ሰፊሕ ሰሚናር ናይ ኩሎም ሰብ ብርኪ ዜጋታትን ትካላቶምን ፀዊዑ ንክልተ መዓልቲ ዝኸደ ሰፊሕ ሰሚናር ኣካይዱ። እቲ ሰሚናር ኩሉ እቲ ናቱ ከይዲ ቪድዮታቱ ኣብ ዩቱብ ተዘርጊሑ ኣሎ። ጥራሕ እሱ ዘይኮነ፣ ሓፈሻዊ ጽማቑን ውጽኢትን ናይቲ ሰሚናር እውን ከም መግለጺ ወጺኡ ኣሎ። ነዚ ምርኩስ ብምግባር እቲ ሰሚናር ኣብ ምንታይ መደምደምታ እዩ በጺሑ? ብመሰረት እቲ ምቋም ሃገራዊ ሓይሊ ኣድላይነቱ ተሳሚዑ፣ ካልኣይ ብዝቐልጠፈ ግዜ ንምዕዋቱ ዘድሊ ስጉምታት ክውሰድ፣ ብፍላይ ከኣ እታ ቀዳመይትን ዝለዓለትን ጉዳይ ምዝገባ ዜጋታት፣ ምዝገባ ኤርትራውያን ተቓለስቲ ንፍትሒ ንኽፋለጡን ንኽፈልጡን፣ ሕጂ ነቲ መስርሕ ክፈልጥዎ ጥራሕ ዘይኮነ ክፋለጡን ብኡ መጠን ከኣ ኣብ ዝቐልጠፈ ግዜ ነቲ እንደልዮን እንብህጎን ሕቶታት ንምዕዋት ዘኽእለና ሓይሊ ክንእክብ። ስለዚ እዚ እቲ ዋዕላ፣ እቲ ሰሚናር ዝወፀሉ ውሳኔታት ወይ ውፅኢት ብኡ መጠን ሕጂ ቀፃሊ ፃዕርታት ተኻይዱ ንኻልኣይ ግዜ እውን ሰሚናር ብ2025 ኣፕሪል 12፣ 13 ተኻይዱ። ኣብ ሰሚናር እዚ ከዓ ብፍላይ ሕጂ ኣብቲ ተግባራዊ መዳይ ምናልባት ሰነድ ርኢኻ ኣለኻ፣ እቲ ምቋም ሃገራዊ ሓይሊ መጀመርያ ብኸመይ መንገዲ ክቐውም ኣለዎ ዝብል እቲ ኣሳላጢ ኣካል ካብ ዘውዳለዎ ሓደ ስራሕ እንታይ እዩ? ሕጂ ኣብቲ ኣድላይነቱ ስለ ንሰማማዕ ኣብኡ ብዝርዝር ግዜ ነጥፍእን ግዲኡን ስርሑን እውን እንተኾነ ተዘርዚሩ ቀሪቡ ኣሎ፣ ክንዛረበሉ ንኽእል ኢና፣ ክትሓተና ትኽእል ኢኻ። ግን እቲ መስርሕ ናይ ምቋሙ ከመይ ክኸውን ኣለዎ፣ ብኸመይ ክቐውም ዝኽእል እቲ ሃገራዊ ሓይሊ ዝበሃል ወይ ከዓ እቲ ሃገራዊ ጥርናፈ፣ ሃገራዊ ትካል ብኸመይ መንገዲ ክቐውም ዝኽእል ዝብል ሓደ ናይ ምዝገባን ናይ ምርጫን ኮሚሽን ብምቋም ንኩሎም ኤርትራውያን ኣብ ኩሉ ኩርናዓት ዓለም ተቓለስቲ ንፍትሒ ብሓባር ኣብቲ ንብሎ ዘለና መስርሕ ምዝገባ ከም ዝምዝገቡ ምግባር፣ ብኡ መጠን ከዓ ሕድሕዶም ተፋሊጦም ኣብ ዘዘለዎ ቦታታት ብዝፈጥርዎ ቀፅርታት ወከልቶም ከም ዝመርፁ ምግባር። እቶም ወከልቶም ተመሪፆም ሕጂ እቲ ንኩልና ዝጥርንፍ ንኩላትና ዝመርሕ እንብሎ እንልእኮ ዝውክለና ግን ከዓ ብናትና ድምፂ ዝተመርፀ ቁፅሪ ዘውደቕናሉ ወኪል ክንፈጥር። ሕጂ ኣብዚኣ እታ መሰረታዊትን ኣገዳሲት ነጥቢ ትመፅእ እንታይ እያ ማለት እዩ? እቲ መስርሕ ሓደ፣ እዚ መስርሕ እዚ ብኩሎም ተቓለስቲ ንፍትሒ ክፍጠር ኣለዎ ኢና ንብል ዘለና። እቲ ሃገራዊ ሓይሊ ኣብ ውድብ ይሃሉ፣ ኣብ ማሕበራት ይሃሉ፣ ኣብ ውድብ ኣይሃሉ ብዘየገድስ ኩሎም ብምልኦም ተቓለስቲ ንፍትሒ ክሳዕ ዝኾኑ፣ ኩሎም እቶም ኣብ ፅርግያ ወፂኦም ንስርዓት እዚ ከልግስ ኣፍ ልቦም ነፊሖም ክጭድሩ ዝውዕሉ ኣብ ጀኔቫ ድዩ ኣብ ኒውዮርክ ድዩ ኣብ ኩሉ ቦታታት ዝረኣናዮም ኣማኢት ኣሽሓት ዋላ ዓሰርተታት ኣሽሓት፣ እዚኦም ህዝቢ እዚኦም ኣበይ ኣለዉ ኢልካ ክትርኢ ከለካ ኣብታ ሰላማዊ ሰልፊ ኢኻ ትሪኦም፣ ኣብ ዓቢ ነገር ማለት እዩ። ብሓባር ግን ኣይሰርሑን እዮም። ሕጂ እዚኦም ስለምንታይ ብሓባር ዘይሰርሑ? ብሓባር ንክሰርሑ እምበኣር እዚ ንብሎ ዘለና መስርሕ ክፈልጡን ክፋለጡን ብኡ መጠን ከዓ ወከልቶም ክመርፁ ስለ ዝኾነ ከዓ ብጥርኑፍ መንገዲ ሓደ ሃገራዊ ሓይሊ ከቑሙ። ነዚ ከዓ ነዚ ስራሕ እዚ ዘሳልጥ ሕጂ እቲ ኣሳላጢ ኣካል ተባሂሉ ቅድም ተመስሪቱ ዝበልክዎ ናበይ እዩ ኣሚሙ ዘሎ ነይሩ? ናይ ምዝገባን ምርጫን ኮሚሽን ክቐውም። እዚ ሕጂ ነቲ ናይ ምዝገባን ምርጫን ኮሚሽን ብኸመይ ይቐውም፣ እንታይ ክኸውን ኣለዎ ዝብል ፍሉይ ከዓ ሰፊሕ ሰሚናር ብኣፕሪል 12፣ 13፣ 2025 ተኻይዱ። ኩሎም ውድባት፣ ኩሎም ማሕበራት ተፀውዕሉ ማለት እዩ። ንኩሎም፣ ምክንያቱ ሰብ ብርኪ ክንብል ከለና ዜጋታትን ትካላቶምን፣ ትካላቶም ከዓ እተን ውድባት፣ ማሕበራት፣ ምንቅስቃሳት ማለት እዩ፣ ፅላላት፣ ኩሎም እዚኦም ብሓባር እዮም ነዚ ትካል እዚ ክፈጥርዎ ኣለዎም ንብል ዘለና። That's why ካብ ሰሚናር እቲ ተጋቢኦም ንክልተ መዓልቲ ዓሚቕ ዲስካሽን ድሕሪ ምክያድ፣ ዳርጋ ቅድሚ ሕጂ ርኢናዮም ዘይንፈልጥ ዝተፈላለዩ ኣካላት ከይተረፈ ነቲ ሓሳብ ብምድጋፍ ብዝቐልጠፈ ግዜ እቲ ኮሚሽን ክቐውም ፀዊዑ፣ እቲ ሰሚናር እቲ ማለት እዩ። ብመሰረት እቲ ውፅኢት ናይቲ ሰሚናር ኦገስት 30፣ 30 ነሓሰ 2025 ዋዕላ ተኻይዱ። ግን ናብቲ ዋዕላ ንምእታው እንታይ ክግበር ኣለዎ ዝብል ሕቶ ከዓ ቀሪቡ። ናብቲ ዋዕላ ንምእታው፣ ናብቲ ዋዕላ ነቲ መስርሕ እቲ ዝድግፉን እቲ ዋዕላ እቲ ኣባላቱ ኮይኖም ነታ ኮሚሽን ዘቑሙን ኣካላት ክምዝገቡ ሓደ ናይ ምዝገባ ቅጥዒ ከምዚ ሕጂ ተገይሩ ዘሎ ዘይኮነ ንእስ ዝበለ ተዳልዩ ናብ ኩሉ ኩርናዓት ተዘርጊሑ ኣብ ኩሉ ሜድያታት ምውዕዋዕ ተገይሩሉ። ብኡ መጠን ከዓ እቶም ነቲ መፀዋዕታ ዝተቐበሉን ዝተመዝገቡን ኣካላት ካብ ኩሉ ኩርናዓት ናይ ዓለም ብዕለት 30 ነሓሰ ተጋቢኦም ኮሚሽን ምዝገባን ምርጫን ኣቑሞም። እዚ ኮሚሽን ምዝገባን ምርጫን ካብ ዕለት 30 ነሓሰ፣ 31 ክልቲኡ መዓልቲ ብሓባር ማለት እዩ፣ ድሕሪ ምቋማ ኣብ ስራሕ ኣትያ ጽቡቕ ምድላዋት ነይራ ኣብቲ መጀመርያ ኣዋርሕ። ስዒቡ ነቲ ዝድሊ ቀጥዒ ናይ ምዝገባን ካልእ ንዕኡ ዘድሊ ምድላዋትን ናይ ጎስጓስ ሰነዳትን ኣዳልያ ኣብ ኩሉ ኩርናዓት ናይ ጎስጓስ ስራሓታ ክተካይድ ጸኒሓ፣ ተካይድ ኣላ። እቲ ምዝገባ ከኣ ብኡ ንብኡ ተጀሚሩ። ስለዚ ምዝገባ ይኸይድ ኣሎ ሕጂ። ምዝገባ ንምቋም ሓደ ሃገራዊ ሓይሊ፣ ምዝገባ ናይ ኩሎም ዜጋታት ተቓለስቲ ንፍትሒ ሕጂ ኣብ መስርሕ ይኸይድ ኣሎ። ኣብዚ ሕጂ መጸዋዕታና፣ ቀዳማይ ስራሕና ናይ ሎሚ መዓልቲ እንታይ እዩ? ነዚ ናይ ምዝገባ መጸዋዕታ ናብ ሙሉእ ኩሎም ተቓለስቲ ንፍትሒ ከም ዝበጽሕ ምግባርን ንዕኡ ዝምልከት ኣገደስቲ ሕቶታት እንተ ደኣ ኣልዩ ምብራህን፣ ብኡ መጠን ከኣ እቲ ሕጂ ተታሒዙ ዘሎ መደብ ከም ናይ ኩልና መደብ፣ ናይ ሓደ ናይ ክልተ ዘይኮነ፣ ናይ ሓደ ውድብ ናይ ሓደ ማሕበር ዘይኮነ፣ ንባዕላታ ኮሚሽን ውልቀ ሰባት ዝቆመት ኣካል እምበር ማሕበር፣ ትካል፣ ውድብ ኣይኮነትን። ማለት ኣሳላጢት ኣካል እውን ኣሳላጢት ከምቲ ዓንተወይ ዝበልክዎ ናይ ስልጣን ሕሳባት ዘይብላ፣ ስለዝኾነ ከዓ ነዚ መስርሕ እዚ ንምስላጥ ጥራሕ ክትፅዕር ዝፀንሐት ኮይና፣ እዛ ኮሚሽን ከዓ ንዓኣ ኔክስት ስቴፕ፣ እቲ ካልኣይ መድረኽ ናይቲ ስራሕ ተግባር ነቲ ምዝገባን ምርጫን ንምክያድ ናይ ምዝገባ ፃዕርታት፣ ናይ ምዝገባ ፃዋዒት ትገብር ኣላ ማለት እዩ። እዚ ሕፅር ዝበለ ነቲ መስርሕ ካብ መጀመርያ ክሳዕ ንሕጂ ዘለናዮ ኩነታት ገሊፀ ኣለኹ። እዚ ንስኻ ክህልወካ ዝኽእል ሕቶታት ብፍላይ ንምንታይ የድልየና ዝብል ኣገዳሲ እንድሕር ኮይኑ፣ ፅቡቕ፣ እቲ መስርሕ እንታይ እዩ? ካልኣይ፣ ሳልሳይ፣ እቲ ሰብ ኣብዚ ዝሳተፍ ከ መን እዩ? ብኸመይ ኣገባብ ከ ክሳተፍ እዩ ዝብል፣ እዚ ሕጂ እቲ ሰብ ብንፁር ክፈልጦ ንደልዮ ማለት እዩ። ምክንያቱ እዞም ኣብዚ ዘለና ንኹን ካልኦት ኣባላትና ብፆትና እዛ ኮሚሽን እዚኣ 30 ነሓሰ ዝቆመት ነዚ ስራሕ እዚ ከም ዕማም ንውሱን ግዜ ተካይዶ ሓላፍነት ወሲዳ እቲ ዋዕላ ዘሰከማ ስራሓት ትሰርሕ ስለ ዘላ፣ ሕጂ ከዓ ናብ ዝዓበየ ደረጃ ናብቲ ምቋም ሃገራዊ ሓይሊ ንኸይድ ኣለና ማለት እዩ። እዚኣ ትመስል፣ ምናልባት ከይነውሕ ኣብቲ ሕቶታትካ ክንኣቱ። ምክንያቱ እቲ ሃገራዊ ሓይሊ ንባዕሉ ሲ እንታይ እቲ ሃገራዊ ሓይሊ? ገሊኦም ውድብ እንድዩ፣ ማሕበር እንድዩ፣ ኣለዋና እንድየን፣ ብርጌድ ንሓመዱ ኣሎ እንድዩ፣ ሓይሊ እንድዩ ንሱ። ሕጂ ሃገራዊ ሓይሊ ክትብሉ ከለኹም ሃገራዊ ሓይልታት ኣሎ እንድዩ። ብርግፅ ውድባት ኣሎ፣ ማሕበራት ኣሎ፣ ምንቅስቃሳት ኣሎ፣ ፅላላት ኣሎ፣ ማዕበላት ኣሎ። ኩሉ እዚ ቅዱስ እዩ፣ ይሰርሕ ኣሎ፣ ክዕወት ከዓ ኢና ንምነየሉ። እቲ ሕቶ ናቱ መተካእታ ኣይኮነን እዚ ሕጂ ዝበሃል ዘሎ። እዚ ዝበሃል ዘሎ ብንፁር መንገዲ ዘየሎ ነገር እዩ፣ ቦኺሩ ዘሎ ነገር እዩ። እቲ ቦኺሩ ዘሎ ነገር እንታይ እዩ? ንኩላትና ብሓባር እንዋሳኣሉ ስለ ዝኾነ ከዓ እታ ሃገር፣ ሃገረ ደውላ ወይ ከዓ ሃገረ መንግስቲ ኣብ ኢድ ሓደ ኣምቃሪ ጨፍላቂ ዲፋክቶ እቲ ኣብ ኢዱ ገዲፍናዮ ኣለና። ንሕና ከዓ በብመንገድና፣ በብውድብና፣ በብማሕበርና እንተኽኢልና ፅላል ንገብር፣ እንተኽኢልና ልፍንቲ ንገብር ኣለና ማለት እዩ። እዚ ሕጂ ነቲ ሃገርን ሃገራዊ ሓላፍነትን ነቲ ሒዝናዮ ዘለና መንገዲ ክንገጥሞ ኣብ ዘይንኽእለሉ ደረጃ ኣቲና ኣብ ብርሰትን ፅንተትን በፂሕና። ነዚ እምበኣር ሕጂ እቲ ዝድለ ዘሎ እንታይ እዩ? ውድባትና ማሕበራትና ክዕንብባ፣ ኩሉ ፅላላትን ምትእስሳራትን ልፍንታትን ኣብ ቦትኡ ኮይኑ፣ ነዚ ገጢሙና ዘሎ ሽግር ንምግጣም ግን እኹል ኣይኮነን፣ እኹል ኣይኮነን። ምክንያቱ ኩሎም እቶም ተቓለስቲ ንፍትሒ ኣብ ዘለዉ ሃልዮም ምስ ኩሉ ትሕዝቶኦም ኣብዛ ሰዓት እዚኣ እቶም ዝበዝሑ ካብዚ ማሕበራትን ውድባትን ፅላላትን ወፃኢ እዮም ዘለዉ። ስለዝኾነ እቲ ሓይሊ ኣይተፈጥረን። ዓቢ ሓይሊ ኣለዎ ኣብ ግሎብ፣ ብዓለም ለኸ ደረጃ ድማ ብሓንቲ ፊስታ ከም ሓንቲ ትካል ንኩሉ ኩነታትና ተቆፃፂርዎ ይርከብ ኣሎ ማለት እዩ። ነዚ ክገጥም ዝኽእል ሃገራዊ ትካል ስለዝኾነ ህዝቢ፣ ህዝባዊ ትካል፣ ፒፕልስ ፓወር ዝበሃል፣ ሲቲዘንስ ፓወር ዝበሃል ናይ ኩሎም ዜጋታት ተቓለስቲ ንፍትሒ ትካል ክንፈጥር ኣብ ኢድና እዩ ዘሎ ናብ ዝብል እዩ ስራሕ ዝኸይድ ዘሎ። እሞ ንፁር ክኸውን ምእንቲ ኣብዚኣ ደው ከብል፣ ካልኦት ክትውስኹ ንዓኻ እውን እቲ ሕቶታትካ ክትቅፅል ደው ከብል ኣብዚ። ፅቡቅ ኢኻ ገሊፅካዮ። ዳርጋ እቲ ክሓቶ ዝሓሰብኩ ሓደ ሓደ ሕቶታት እውን እግረ መገድኻ እንዳመለስካዮ ክትከይድ ፀኒሕካ። ንዓይ ከም ዝተረዳእኒ፣ ምናልባት ሓድሽ ውድብ ድዮም ክምስርቱ ደልዮም ወይስ ሓድሽ መገዲ ድዮም ክኸዱ ደልዮም ዝብል ሓሳብ ነይረኒ እሞ፣ ሓድሽ ውድብ፣ ሓድሽ ማሕበር፣ ሓድሽ ምንቅስቃስ፣ ሓድሽ ነገራት ትሰርሑ ከም ዘየለኹም ኦረዲ ስለ ዘብራህካዮ ናብኡ ክምለስ ኣይደልን። ሕጂ ግን እቲ ኣብ ሙሉእ ዓለም ተዘርጊሑ ዘሎ ብሽም ደላይ ፍትሒ ዝፍለጥ ኤርትራዊ፣ ኣብ ኩሉ ምንቅስቃስ ምንቅስቃሳትን ማሕበራትን ዘሎ ናብ ሓደ ጥርኑፍ ሃገራዊ ሓይሊ ንምምፃእ ኢኹም ትሰርሑ ዘለኹም፣ ንዑ ኢኹም ኮሚሽን ኣቑምኩም ዘለኹም። ሕጂ ናይ ምዝገባ ስርሓት ትሰርሑ ከም ዘለኹም ክትነግረኒ ፀኒሕካ። ምናልባት ዳንኤል ወይ ፀሃይነሽ፣ እቲ ህዝቢ ነዚ ምስ ሰምዐ፣ ዋእ እሞ እዚ ፅቡቅ ሓሳብ እዩ፣ ኩልና ናብ ሓደ ንመፃሉ ሓደ ሃገራዊ ሓይሊ ጥርኑፍ መገዲ እንድሕር ዳ ተፈጢሩ ሲ ስለምንታይ ዘይንምዝገብ ኢሉ እንድሕር ዳ ወሲኑ ሲ ኣበይ መፂኡ ክምዝገብ ዘለዎ፣ መን እዩ ዝምዝግቦ፣ ናበይ ክኸይድ ዘለዎ ነዚ ምስ ሰምዐ? Thank you ዛኪ፣ ናባይ ኣምስለኒ። እወ፣ ዳንኤል ቀፅል። ኦኬ፣ ፀሃይ ሓፍተይ፣ thank you። ዛኪ፣ መጀመርያ ጆርናሊስት ዘካርያስ፣ መጀመርያ ንዓኻ ከድንቕ ደሊ፣ እቲ ብዝገበርካዮ ብዝሓለፈ 4-5 ዓመት ቤዚክሊ እቲ ኣዎርድ ዝወሰድካሉ መፂኻ ኣብ ዲሲ ኣብ ጎንኻ ምንባረይ፣ ናይ ብሓቂ ከማኻ ክልተ ሰለስተ እንተትወልደልና እንተተምፃልና እውን ኤርትራ በዚ ጥራይ ዘይኮነ ንፅባሕ ንጎ ከማኻትኩም ዝኣመሰሉ ክትገብርዎ ዘለኹም ኩሉ ዓይነት ትብዓትን ጆርናሊዝምን ሓልዮትን ናይ ብሓቂ ከድንቐካ ይደሊ እሞ keep it going። ዋይ እቲ ህዝብና ንከማኹም ዝኣመሰሉ ብደንቢ ኣብ ላዕለዋይ ደረጃ ከብፅሖ ዘይደሊ ኣብ ካልእ ዓይነት ዝጥምት ኣይርዳእንን እዩ። ግን ፐርሰናሊ ኣነ I really like to call you ዛኪ ክብለካ እየ ደስ ዝብለኒ ዛኪ ሓወይ። ከምኡ እንዳበልና ኣስሄል ሕጂ ሚስተር ኣስሄል ፅቡቅ ገይሩ እንዲ ገሊፅዎ እቲ why is it። ኣነ እውን ኣጋጣሚ ኣብኡ ኮይነ እቲ ኣድላይነቱን እቲ ሓደ ሓደ ክሳይ ክገልፅ ደስ ዝብለኒ ማለት እዩ። ነታ ኮሽን ናትካ simply and shortly፣ ኣበይ ክምዝገብ ኣለዎ ትብል፣ definitely ንሕና ዌብሳይት ኣሎ፣ ኩሉ ዓይነት ክስታይ ኣሎ፣ ኣብቲ ሰንበት ሰንበት ኣኼባ ዝግበረሉ ድዩ፣ እቲ ናይ registration and election ዝብል ክስታይ ኣስሄል ስፐሲፊክሊ ተትሰደሉ ነርካ ሕጂ እውን ፅቡቅ። ኣብዚ እንዳተዛረብና ከለና እቲ ሰብ እውን ክሪኦ፣ ፖስት ንክገብሮ፣ ብኡ ገይሩ ከዓኒ ረጅስተር ንክገብር ንክሪኦን ማለት እዩ። ስለዚ እዚ ቀልጢፍካ ወይ ከዓ ቀረባ just like ናይ ፋይንድ ኣውት ምግባር ኣብቲ ዌብሳይት ኬድካ ንምምዝጋብ እዩ። ብዙሕ ዓይነት ሪሶርስስ ዘለና ናብኡ ንክትምዝገብ ተደሊኻ፣ ዘደናግር ነገር ኣይኮነን ማለት እዩ። ግን at the same time እቲ ኣድላይነቱ ንእሽተይ ክገልፅ፣ ዛኪ ግዜ እንድሕር ሂብካ ንኾንካ፣ እቲ ክፍኣት ናይቲ ስርዓት ኦልሬዲ ርኢናዮ ኢና። እንታይ ይገብር ኣሎ ብሃይማኖትን ብኣውራጃን ብካልእን ብደቂቕን ብሃብታምን ድኻን ብዕለታት እንዳፈላለየ ክሳብ ሎማዓንቲ ዝብፅሒና እዩ። እዚ ጉድለት ናይ ኤርትራውያን ናህና ጉድለት እዩ ዝብል። እዚ ጉዳይ እዚ ከም ሚስተር ኣርሴ ሕጂ ክገልፆ ዝፀንሐ ነዊሕ ግዜ ገይሩ፣ ኣነ እውን ሰለስተ ዳርጋ ራብዓይ ዓመቱ እንዳኸደ ዝተኣከብኩሉ ቦታ እዩ። ንዓና ኣይትረኣየና። ኣብዚ ገዛ እዚ ክፉት መኣዲ ዘተ ክጅመር ከሎ ናይ ብሓቂ ጀብሃ ድዮም ሻዕብያ ድዮም ምሁራት ድዮም ዘይምሁራት ድዮም ኤክስፔሪንስ ኣለዎም ድዮም ዘይብሎም ድዮም ኤርትራውያን ካብ ኤ ክሳብ ዚ ነዊሕ ግዜ ዲቤት እንዳተገበረሉ ሰንበት ሰንበት ኣጀንዳ እንዳመፀ ክካየደሉ ብዛዕባ ኣርእስትታት ናይ ኤርትራ ኣርእስትታት እንታይ ኢና ክንገብር ዘለና፣ ከመይ ጌርካ ኢኻ ነዚ ኦቶሪቲ ከተውድቆ ትኽእል ተባሂሉ ክሳብ ንፋለጥ ክሳብ ብዙሕ ነገር እዩ ተኻይዱ። ኩሉ ዓይነት ሕቶታት እዩ ተኻይዱ። ኩሉ ዓይነት ስግኣት ዳውት ዘለዎ ተመሊሱ እዩ እቲ ገዛ እቲ። ዘይተሓተተ ነገር ሲ ወላ ሓንቲ የለን ክትብል ትኽእል ኢኻ። ዋይ ኣነ ኣብዚ ኣትየዮ ድግፎ ዘለኹ ማለት ኣነ ሕጂ ፓርትታት ኣለኒ፣ ካልኦት ጉዳያት ኣለኒ፣ ምስ ትራፕ እየ፣ ምስ ቲም ፍሪደም እየ፣ ምስ ይኣክል እየ፣ ምስ ማዕበልና፣ ግንባር ንሓመዱ እየ፣ ኣመን ምስ ብርጌድ ንሓመዱ እየ፣ ምስ ኩሉ ዓይነት ነገር ዘለኒ። እዚ እንታይ ማለት እዚ ሓደ ሓይሊ ኣብ ውሽጥን ኣብ ደገን ዝበሃል ዘሎ ነቲ ሒዝካዮ ዘለኻ ዓላማኻ ናይ ውድብ ይኹን እቲ ትንቀሳቀሶ ፅባሕ ንጎ ሰላም ከተምፀላ ንሃገር ትደሊ፣ እዚ ንዓኻ ኩሽን እዩ፣ እዚ ንዓኻ መድፍኢ እዩ፣ እዚ ንዓኻ ሓጋዚኻ እዩ እምበር ንድሕሪት ዝመልሰካ ጉዳይ ኣይኮነን። ማንም ምንም ተኣምኖ ዘይተኣምኖ ኣብ ኤርትራ ዘለካ ቃልሲ ነዛ ጉዳይ እዚኣ ክትድግፍ እዩ ዘለካ ሓደ ሓይሊ ኣብ ውሽጥን ኣብ ደገን። ምክንያቱ እዚኣ ናይ ሚስተር ኣስሄል ኣይኮነት፣ ናይ ተባዕ ጓል ኪሮስ ኣይኮነት፣ ናይ ዛኪ ኣይኮነት፣ ናይ ዳኒ ኣይኮነት። እዚኣ ካብ ህዝቢ ናብ ህዝቢ ብህዝቢ እያ። እንታይ ማለት እየ? እቲ ህዝቢ እዚ ሕጂ ንኩሉ ተፃርዩ ኣብ መንጎ ካብኡ ናብ ኣሳለጥቲ ጉዳይ ካብኡ ናብ ኮሚሽነራት 21 ዝኾኑ ኮሚሽነራት all over the world፣ 18 active፣ ኢጅፕት ድዩ፣ ሱዳን ድዩ፣ ኢትዮጵያውያን ኣብ ኢትዮጵያ ድዩ፣ ኣብ ኣፍሪቃ ድዩ፣ ኣብ ኢሮፕ ድዩ፣ ኣብ ኣሜሪካ፣ ካናዳ ዝበሉ ኣብ ኩሉ ብራንችስ ኣለና፣ ሰባት ኣለዉ ናይዚ ኮሚሽነር ዝገብሩ፣ ግን ኣሰራርሐኦምን እቲ ኣካይድኦምን ፍሉጥ እዩ። ዋይ በለኒ፣ ንሕና ጉዳይና ኣብ ዲሰምበር ኢና ክንውድእ ስራሕ እዩ። እዚ ውድብ ኣይኮነን፣ እዚ ኣሳላጢ ኣካል ኣይኮነን። እዚ እቲ ዝተራእዮ ናይ ኤርትራውያን ወፅዓ ወይ ከዓ እቲ connected the dots ምርዳእ ኣብይዎ ዘሎ፣ ከም ዝጠፍአ ኮምፓስ ናብትን ናብትን ዝኸይድ ዘሎ፣ እዚ መዋህለሊ ኮምፓስ ናይ ኤርትራውያን ኢለ እየ ዝሓስብ። ክትከይድ ድሕር ደሊኻ ነዚ ተደጊፍካ በዚ ጌርካ ኣብቲ ትበፅሖ ክትበፅሕ ትኽእል ኢኻ። ኣብዚኣ ግን ዘይድግፋ ወይ ከዓ ዘይምዝገብ ወይ ከዓኒ ብዙሕ ዓይነት ነገር ክዕንቅፋ ዝደሊ ቤዚክሊ ኤርትራዊ እውን ኣይኮነን ኢለ እየ ዝገምት። እንታይ መስለካ፣ ነቲ ውድብ ይኹን ነቲ ካልእ ዓይነት ነገር ዝትንክፎ ነገር የለን። ኩልኽን ድላይክን ግበራ፣ ማዕበሉ ድዩ ኩሉ ድዩ፣ ግን ተመዝጊብካ ሓደ ዝኾነ ሃገራዊ ሓይሊ፣ እቶም ብቕዓት ዘለዎም መራሕቲ፣ ልዕላውነት ኤርትራዊ ድዩ፣ ብዛዕባ ኤርትራ ድዩ፣ ብዛዕባ እቲ ህዝቢ ኤርትራ ድዩ ዝግደስ፣ ኤቲክ ናቱ ተራእዩ ሰብ ናቱ መሪፁ ክምራሕ እሞ ፅባሕ ንጎብ ሃገርና ብሰላም ክንኣቱ ትብል ደሊ። እቲ ወጣት መንእሰይ ኣስተውዕል ክብሎ ደሊ ማለት እዩ። ስለዚ ካልእ ዓይነት ኮሽን እንተለውን ክምለስ እየ። ናብ ጓል ኪሮስ ክሰደልኪ ክገድፋ ማለት እዩ። Thank you very much ዛኪ። ጓል ኪሮስ፣ ኦልሬዲ ሓደ ዓይነት ሕቶ መታን ከይኮነኩም፣ እንታይ እየ ክብል ደልየ፣ እቲ ቅድሚ ሕጂ ብዙሓት ምንቅስቃሳት ማሕበራት ተመስሪተን ፈሪሰን፣ ተመስሪተን ፈሪሰን እንድየን። ዳርጋ 30 ዓመት ኣብ ከምኡ ዓይነት ኣካይዳ እዩ ነይሩ እቲ ደንበ ተቃውሞ። በዚ እውን ብዙሕ ሰብ ረብሪቡስ ድሕሪ ሕጂ ኣኽለኒ ኢሉ ዳርጋ ፀግዑ ክሕዝ ዝፈተነ ብዙሕ ኣሎ፣ ብዙሕ ሰብ ኣሎ። ክኸውን ኣይክእልን እዩ፣ ክንሰማማዕ ኣይንኽእልን ኢና፣ በቃ ኦሮማይ ዝበለ እውን ኣሎ፣ ተስፋ ዝቆረፀ ኣሎ፣ ኣብ መጨረሻ ዝበፅሐ ኣሎ፣ ኣብ ጫፍ ገምገም ዘሎ ኣሎ። ብዙሕ ብዙሕ ነገራት እዩ ዘሎ። ሕጂ እዚ ሓደ ሓድሽ ሃገራዊ ሓይሊ ንኩለን ምንቅስቃሳትን ውድባትን ንኩሎም ደለይቲ ፍትሕን ብሓንሳብ ምስ ኣምፅኦም እንታይ እዩ ክገብር ዝደሊ ዘሎ? እንታይ ዓይነት ተኣምራት እዩ ከርእየና ዝደሊ ዘሎ? እንታይ እዩ እቲ ናቱ ስራሕ ክኸውን? ኣብ ዓለም ድዩ ተፈላጥነት ክህልወና ዝድለ ዘሎ? ቅርፂ መንግስቲ ዲና ክንሕዝ ዝድለ ዘሎ? ከመይ እዩ፣ እንታይ እዩ ዝደሊ ዘሎ? ናብ መን እያ? ናባይ ድያ? ናባኺ። ንዓኒ ክፍትን እየ እሞ፣ እዚኦም ብፆተይ ክምልኡላ እዮም። ዕብይ ዝበለት ሕቶ እንድያ። ንሕና እዚ ውድባት፣ እዘን ማሕበራት ኩለን ክጥርነፋ ክንብል ከለና፣ እሳተን ብውድበን ብማሕበረን ዘይኮነ፣ ዜጋ ተኮር ነብሱ ወኪሉ። ኣነ ኣብ ብርጌድ ንሓመዱ ኣለኹ። ክምዝገብ ከለኹ ከም ፀሃይነሽ ኪሮስ፣ ፀሃይነሽ ኪሮስ ኢለ እየ ዝምዝገብ። ሽዑ እመርፅ፣ ይምረፅ። ኩላ ኣብቲ ውድብ ዘሎ ነብሱ ወኪሉ ኩሉ ሰብ፣ እቲ ኣብ ውድብ ከም ዘለታ፣ እቲ ካብቲ ውድብ ዘሎ እንድሕር ደኣ ኣብቲ ምርጫ ኣትዩ፣ ናይታ ውድብ ዘይኮነ፣ ናይታ ሃገራዊት ሓይሊ ወኪል ናይ ህዝቢ ኤርትራ። ሕጂ ገለገለ ነዚ ውድባት ዝመርሖ፣ እቲ ውድባት ብኡ ዝዕብለል ኮይኑ ይስምዖ። ኣይኮነን። ንኣብነት ሓደ ኤምባሲ እንድሕር ኣለና ኣብዚ፣ እዚ ናህና ዘይኮነ ኤምባሲ፣ ናይ ኩልና ኤምባሲ ነይሩ ተዝኸውን፣ ንሕና ዘድልየና ነገር ከፊእና ድዩ፣ ተኣሲርና ዲና፣ ተሸጊሮም ድዮም ኣብ ሊብያ ከይድና፣ ገለ ግበሮም። እዚ ኣብ ሊብያ ዘሎ መፍትሒ ግበረሉ። ንሕና ብዓለም ተዛሪቡ ዘስምዕ፣ ሰሪሑ ዘድምዕ፣ ኣብ ዓለም ሓደ ወኪል ክህልወና። ንሕና ባዕሊ ኣነ መገድና ቀሪቡ እዩ። እዚ መንእሰይ ግን ሓደ ፀግዒ ክህልዎ፣ ሓደ ወኪል ክህልዎ ኢና ንፅዕር ዘለና። ንውድብ ኣይውንናን እዩ፣ ንውልቀ ሰብ እውን ኣይውንናን እዩ። ግን ንስኻ ቆፅሊ ዘውደቕካሉ ሓደ ሓላፍነት ናትካ ዝወስድ እንተ ደኣ ተኺልካ፣ እቲ መገዲ ብመጀመርያ ኣብዚ ዲያስፖራ ዘሎ ፀገማት ክፈትሕ፣ ከምኡ እውን ምስ ውሽጢ ሃገር ርክባት ክገብር፣ ከምኡ እውን ስጋብ ናብኡ ንሰጋገር ክተሓባበረና ማለት እዩ። ሕጂ እሱ መንግስቲ ይኮነን። ስለምንታይ መንግስቲ ኣሎ ኣብቲ ዓዲ? እዚ ናይ ደለይቲ ፍትሒ ሓይሊ፣ ጥርኑፍ ሓይሊ፣ ተጠርኒፍናስ ንኸይድ ኣለና እቶም ደለይቲ ፍትሒ ማለት እዩ። ኣብ ዓለም ከዓ ተቐባልነት ንረክብ። ስለዚ ተዛሪቡ ዘስምዕ፣ ሰሪሑ ዘድምዕ ሓደ ሓይሊ ንኩልና ደላይ ፍትሒ ኣብ ዲያስፖራ ዘለና ዝውክለና ኢና ንደሊ ዘለና። መላእ ኣሎ። እሺ፣ ቴንክ ዩ ፀሃይ፣ ፅቡቅ ጌርካ ኣቅሪብክያ። መጀመርያ ነታ ቀዳመይቲ ሕቶኻ ብዛዕባ እቲ ምዝገባ ብኸመይ ኣበይ ዝበልካዮ፣ ኣዝዩ ቀሊል። ኩሉ ሰብ ሞባይል ቴሌፎን ዘለዎ ክገብሮ ዝኽእል ፎርም፣ ኦንላይን ፎርም ተዳልዩ ኣሎ። ሕጂ ሰይዳትልካ ነይራ ፀሃይ፣ ተኽኢልካ እውን ናብዚኣ ፖስት ክትገብራ እሞ ክርእይዋ። ምክንያቱ ትሕዝቶኣ እውን እንተኾነ ክሳዕ ክንደይ ቀላል ምዃና፣ እንተነውሐ 4 ደቂቕ፣ እቲ ቀስ ኢሉ ክሰርሕ ዝደሊ ማለት እዩ፣ 5 ሚኒት ከማን ኣይትወስድን እያ ንክትምላእ። Very user friendly ማለት እዩ። ንተጠቃሚ ብቐሊል መንገዲ ከመይ ገይሩ ናብታ ፎርም ከም ዝኣቱ፣ እታ ፎርም እንድሕር ደኣ በፂሓትካ ወይ ብዋትስኣፕ ወይ ብኢሜይል ወይ ብዋትኤቨር ሚንስ ወይ ብቴክስት፣ then እቲ ሰብ ነተን ኣብኣ ዘለዋ ሕቶታት በብሓደ ምምላስ እዩ። በቃ እተን ንሳ እንታይ ምዃና እንታይ ከም ተርኢ ነጊራ ኣብ ላዕሊ እንተ ደኣ ክኢልካ እንድሕር ለጢፍካያ ፅቡቕ፣ መታን ሰማዕትና ተኸታተልትኻ ክርእይዋ ምእንቲ። ተዘርጊሓ ኣላ፣ ኣብ ኩሉ ክዝርጋሕ እውን ትኽእል እያ ብዝሰፍሐ መንገዲ። ስለዚ ነተን ኣብኣ ዘለዋ ሽዱሽተ ሸውዓተ ሕቶታት ብምምላስ ሳብሚት ምግባር ተወዲኣ እታ ምዝገባ። ኣብ ሴኪርድ ዝኾነ፣ ቨሪ ሴኪርድ፣ ብኩሉ ሸነኻቱ ዝኾነ ይኹን ፀገም ዘይብሉ፣ ካብ ንጅምር ንውሕ ዝበለ ግዜና ሓያል ግዜ ጌርና ኣለና። እቲ ምዝገባ ኣብቲ ቦቱ ይበፅሕ። እዚኣ እታ ሴኪርድ ምዃኑን ብኩሉ ሸነኻቱ ከዓ ኤንክሪፕትድ ስለ ዝኾነ ከዓ ብኩሉ ሸነኻት እቲ ፕራይቨሲ ይኹን ናይ ኢንፎርሜሽን ፀጥታ ይኹን ድሕነት ይኹን ዝበሃል ሙሉእ ውሕስነት ከም ዘለዎ ክነረጋግፅ ንፈቱ። ተወሳኺ ንባዕሉ እሱ ሕጂ እንታይ እዩ ዝመፅእ ዘሎ? እቲ ሕጂ ነቕርቦ ዘለና ንሓቶ ዘለና ሕቶታት ተራ ሕቶታት ኣብ ዝኾነ ይኹን ፓብሊክ ናይ ጀርመን እንተኾይንካ ፓብሊክ ናይ ጀርመን፣ ኣሜሪካ መፂኻ ፓብሊክ ናይ ኣሜሪካ ክትረኽቦ ትኽእል። ሽምካ፣ እቲ ሙሉእ ስም ናትካ፣ ፆታ፣ እቲ ናትካ ዕለት ዕድመኻ ወዘተ ዝበሃል፣ ካልእ ናትካ ቴሌፎን ናምበር፣ ኢሜይል ናምበር፣ ፕላስ ከም ኤርትራዊ ከዓ ናትካ መበቆል ዓዲ፣ ዓዲ ወረዳ ይኹን እቲ ንስኻ ዝነቐልካሉ ቦታ ምን ምዃኑ ይፍለጥ ከም ኤርትራዊ መጠን። እንተዘይኮይኑ ትነብረሉ ዓዲ፣ ትነብረሉ ከተማ ብንፁር ይቕመጥ። ምክንያቱ ንሱ እዩ ሕጂ እቲ ናይ መንበሪና ቦታ ናይ ዲያስፖራ ከም ምዃኑ መጠን። ፕላስ ቴሌፎንን ኢሜይልን በበይኑ ቀሪቡ ኣሎ። እቲ ኢሜይል ብፍላይ ኣብዚኣ ነተሓሳስብ፣ ኢሜይል ብጥንቃቐ ምፅሓፍ። ምክንያቱ ኣብ ኢሜይል እንተ ደኣ ኤኒ ወርድ፣ ሓንቲ ቃል፣ ሓንቲ ፊደል እንድሕር ተዘባሪቓ እታ ኢሜይል ኢንቫሊድ እያ። ካልእ ቁፅሪ ክትዓብዮ ትኽእል ኢኻ። እታ ኢሜይል ግን እንድሕር ደኣ ዋላ ዳት ካም ክንትኸውን ካማ ካም እንድሕር ጌርካ ኣይሰርሕን እያ። ገሊኦም ሕጂ ካብ ምህዋኽ ድዩ ካብ ገለ ነቲ ምፅሓፍ ናይታ ኢሜይል ብላቲን ስለ ዝኾነ ብጥንቃቐ ምፅሓፋ ተድሊ ንሳ እያ። እንተዘይኮነ ብቲ ካልእ ከም ድላይካ ጌርካ ፅሓፎ፣ ሳብሚት ግበራ፣ ኮንታክት ክገብሩኻ እዮም ኣብቲ ዘለኻዮ ቦታ ዘለዉ ኣባላት ናይቲ ናይ ምዝገባ ማለት እዩ። ብኡ መጠን ከዓ እቲ ፕሮሰስ ይኸይድ። ስለዚ እታ ምዝገባ እዚኣ እያ ብጣዕሚ ቀላል፣ ሓፃር፣ ነቶም ቅልጡፋት ምናልባት 2 ደቂቃ ኣይትውድኣሎምን እያ፣ ነቶም ቨሪ ስማርት ሳቪ ዝኾኑ ሰባት። ነቶም ካልእ ፕሮባብሊ 5 ደቂቕ ትወስደሎም ትኸውን። That's it. You don't have to go anywhere. ኣብ ፍሉይ ቦታ ክትከይድ፣ ፍሉይ ወረቐት ክትፅበ፣ ዳውንሎድ ክትገብር ዘገድደካን ዘድልየካን ነገር የብላን። እሞ that easy but ከዓ very secured and very efficient ምዃና ክነብርህ ንፈቱ። ሕጂ እታ ቀፂላ፣ ያ። ያ፣ ቀፅል። ያ፣ እታ ቀፂላ ዘቕረብካያ ነጥቢ ብጣዕሚ ፅብቕቲ እያ። እንታይ እዩ እቲ ሃገራዊ ሓይሊ? እንታይ እዩ ክገብር? እንታይ ተኣምር ክሰርሕ እዩ ዘብል ሕቶ ኣቕሪብካ ኣለኻ። ብጣዕሚ ፅቡቕ ሕቶ እዩ። እቲ ተኣምር መቸስ ብህዝቢ ይስራሕ። ስራሕ ሕጂ እቲ ንሕና ነልዕሎ ወይ ተላዒሉ ዘሎ እዚ ሃገራዊ ሓይሊ ክበሃል ከሎ እቲ መሰረታዊ ነገር እንታይ እዩ? ኣብ ሃገርና ዘይንቡር ኩነታት ኣሎ። ደጋጊምካ ኣብቲ ናትካ ማሕተት፣ ኣብቲ ናትካ ኢንተርቪው፣ ኣማን መግለፂታትካ ይኹን እቲ ናትካ ተቕርቦ ዘለኻ መደባት በብእዋኑ፣ ዋላ ኣብዛ ቀረባ ግዜ ዘቕረብካያ፣ ብፍላይ ሕጂ እታ ድሕሪ ስርዓት እንታይ ይኸውን ኢልካ ዘቕረብካያ ሓተታሲ ናይ ብሓቂ እያ ልቢ ትትንክፍ። ምክንያቱ ኩሉ ርኢናዮ ኢና። ዋላ ምልኪ ሃገር የፅንት፣ ምልኪ ምስ ከደኸ ዝኸፍአ ሓደጋ ይፍጠር። ምክንያቱ ዝኾነ ይኹን ምድላው ዝቕፅል ሳክሴሽን ፕላን የለን፣ መደብ የለን፣ ኮንስቲቱሽን የለን። So everything ከም ብሓድሽ ናብ ዝኸፍአ፣ ሕጂ ናይ ሊብያ ኩነታት ንርኣዮ ብሓፂሩ። ሶማልያ እውን ከምኡ ሓሊፋ ኣብ ዝሓለፈ እዋናት። ሕጂ ኣብ ኤርትራ እቲ ዘሎና ሓደጋ ከይኣክል፣ እቲ ድሕሪ ስርዓት ምውዳቑ እውን ዝመፅእ ሓደጋ እውን ከም ከቢድ ሓደጋ፣ ነዚ ዝምልከት ፅባሕ ዘይኮነ ሎሚ ብንእሽተይ መንገዲ ዘይኮነ ከዓ ንውሱናት ሰባት፣ ንገለ ኣካላት፣ ንማሕበራት ዝምልከት ዘይኮነ ከዓ ንኩላትና ተቓለስቲ ንፍትሒ ዜጋታት ኤርትራውያን ዝምልከት፣ ኢንፋክት ዋላ ነቶም ተቓለስቲ ዘየለዉ ናብቲ ቃልሲ ከም ዝመፁ ናብ ምግባር ስለ ዝኾነ ሃገርና ክነድሕን ኣብዚ ኣትያቶ ዘላ ዓዘቕቲ ክነውፅእ ጥራሕ ዘይኮነ ስሉጥን ሰላማውን ፅፉፍን ምስግጋር ክነዕውት እዚ ሃገራዊ ትካል እዚ ወሳኒ ጥራሕ ዘይኮነ ግድነትን ኣድላይነትን ከም ዘለዎ ኩላትና ክንሰማማዕ ይግባእ። እዚኣ እያ ተቐዳመይቲ ነጥቢ። እሞ እዚ ዕማም እዚ ዓቢ እዩ፣ ከመይ ገይሩ እዩ ክሰርሖ ዝበሃል ኣሎ። ሕጂ ረእዮ፣ ሕጂ እዚ ናይ ውስንቲ ውድብ ናይ ውስንቲ ማሕበር ነገር ኣይኮነን። እዚ እቲ ኩሉ ሰብ ዝምዝገብ ዘሎ ከዓ፣ ንኣብነት ንስኻ ኣብ ጀርመን ኣለኻ፣ ኣብቲ ዘለኻዮ ዲስትሪክት ዋላ ወረዳ ተመዝጊብካ ኣለኻ ከም ሲቲዘን ናይ ጀርመን። ኣነ ኣብ ኣሜሪካ ኣለኹ፣ ብዘለኽዎ ስቴት ይኹን ካውንቲ ተመዝጊበ ኣለኹ። ኣነ ሪፓብሊካን ክኸውን ይኽእል፣ ዴሞክራት ክኸውን ይኽእል፣ ነፃ ክኸውን ይኽእል፣ ንስኻ እውን ከምኡ። መዓት ሰልፍታትን ማሕበራትን ኣለዋና። ንማሕበራት ዝፈጥረኦ ኮኦሊዥናት ኣሎ፣ ፅላላት ኣሎ፣ ኩሉ ኣሎ ኣብቲ ዓዲ። እዚ ሕጂ ኣብቲ ስሩዕ ንቡር ናይ ምውድዳርን ነቲ ሃገር ክመርሕ እየ ዝብል መደብ ናይ ምውፃእን ናይ ምቅላስን መንፈስ ናይተን ውድባት ማሕበራት ኣብቲ ዓዲ ማለት እዩ። ገሊአን ከዓ ሲቪክ ሶሳይቲ ኮይነን ወይ ከዓ ካልእ ማሕበራት ኮይነን ክዋስኣ ከለዋ ፀጋ እዩ ናይቲ ሃገር፣ ናይቲ ዲሞክራሲያዊ ስርዓት፣ ናይቲ ስርዓት ጥዕና እዩ ዘርኢ። ግን ኣብቲ ሃገር ሲስተም ኣሎ፣ ኣብ ጀርመን፣ ኣብ ኣሜሪካ ሲስተም ኣሎ፣ ኣብ ኤርትራ ግን ሲስተም የለን። ሕጂ እዚ ንብሎ ዘለና እምበር እቲ ሓይሊ ትብል ብገለ ሸነኻታ ሚስኖመር እያ። ከምዚ ሓይሊ ማለት ጠበንጃ፣ ብረት ወይ ከዓ ፎርስ ገለ። ንሕና ነቕርቦ ዘለና ፒፕልስ ፓወር፣ ሲቲዘን ፓወር። እዚ ዜጋ ተኮር እዩ። ኩሎም ዜጋታት ብሓባር ዝሳተፍሉ እዩ። ኣብ ሃገራዊ ጉዳዮም ከዓ ናይዚ ዕማም ናይዚ ሕጂ ዘሎ ሓደጋ ምውፃእን እታ ፅፉፍ ምስግጋር ትበሃል ከዓ ናቱ ውሕስነት ካብ ሕጂ ንዑ ድልዋት ምዃንን እዩ። ስለዚ ብኸመይ እዩ ክዕወት ንዝብል ሕጂ እቲ ፀጋታት ምስ ተኣከበ ምዝገብ ንብሎ ዘለና ካባኻ ጀሚሩ ኩሎም እቶም ብቕዓት ዘለኩም፣ እቶም መንእሰያት፣ እቶም ምሁራት፣ እቶም ምኩራትን ሊቃውንትን ኩሎም ብዝሳተፍዎ መንገዲ እቲ መስርሕ ከም ሲስተም እናተሰርዐ እዩ ዝኸይድ። እዚ ሕጂ ፅባሕ ንግሆ ኢሳያስ ምስ ወረደ ኣስመራ ነፃ ወፂኣ ካብ ህግደፍ ድሕሪኡ ክንገብሮ ዘለና እዩ ተባሂሉ ክዝረብ እንድሕር ኮይኑ እታ ዝበልካዮ ሓደጋ እያ ትመፅእ። መን ከእትወካ ናብኡ ሕጂ? እቲ ዘሎ ኣየእትወካን እዩ። እቲ ፅባሕ ዝመፅእ ኸ ከእትወካ ድዩ? ዋ ብኸመይ መንገዲ እዩ እሞ እቲ ዝሓዞ ሕጂ እንተ ደኣ ብሓይሊ ከይዱ እቲ ሓይሊ ሒዙ ዘሎ ከዓ ኣናዘር መሰጋገሪ ዶ ግዝያዊ ዶ ገለ ኢሉ ከዓ ናቱ ፖለቲካ ክሰርሕ ግድነት እዩ፣ ባህርያዊ እዩ ማለት እዩ። ሂውማን ኔቸር። ነዚ እምበር እዚ ምፍጣር ሃገራዊ ሓይሊ ክልተ መሰረታዊ ዕማማት ኣለዎ። እቲ ሓደ ቅልጡፍ ድሕነት ናይ ሃገር ምርግጋፅ፣ ናይ ህዝብን ሃገርን ምርግጋፅ። ካልኣይ ፅፉፍን ስሉጥን ምስግጋር ንምዕዋት ውሕስነት ምዃን። ኣብኡ ሕጂ ንበይኑ እቲ ሕጂ ዝፍጠር ዘሎ ኣካል ገለ ድዩ? ኣይኮነን። ክንዲ ህዝባዊ ግንባር ዝኣምሰለ ዓርሞሸሽ ውድብ ድዩ? ኣይኮነን። እቲ ውድባትና ክዕንብብ ኣለዎ ኢና ንብል ዘለና። እሱ እቲ ሕጂ ቁሩብ ንሰባት ምድንጋር ዝፈጥረሎም፣ እሞ ንሕና እንዲና ውድብ ወይ ከዓ ንሕና እኮ ሃገራዊ ሓይሊ ኢና፣ ስለምንታይ ካልኣይ ሃገራዊ ሓይሊ ይፍጠር? ንሕና ተራ ሃገራዊ ሓይሊ ይፈጠር ኣይኮንና ንብል ዘለና። ሓደ ትካል ሃገራዊ ህዝባዊ ሲቪክ ስለ ዝኾነ ከዓ ሲቪክ ፖለቲካል ጥራሕ ዘይኮነ ንኩሉ ዓቕምታት ብክጥርንፍ ዝኽእል መንገዲ ሃገር ንምድሓን ኩላትና ብሓባር ንዋሳኣሉ። ግን እዚኣ ሕጂ እታ ኣሳሪት ነገር ኦል ኢንክሉሲቭ። ሓደ እንድሕር ማሕበር ኮይኑ እንድሕር ውድብ ኮይኑ እቶም ኣብኡ ዝኣትዉ ኣባላቱ እዮም፣ እቶም ዘይኣባላቱ ኣብኡ ኣይኣትዉን እዮም። ኢንሳይድ ኣውትሳይድ፣ ኣብ ግዳምን ኣብ ውሽጥን ኣለዎ ማለት እዩ። ኣብዚ ኣብ ውሽጥን ኣብ ግዳምን ንተቓለስቲ ንፍትሒ የብሉን። እቶም ተቓለስቲ ንፍትሒ ዘይኮኑ ኸ ናይ ብሓቂ ብልቦም ንለውጢ ዝምነዩ ነዚ ዘሎ ሓደጋ ክነብርዎ ደስ ኢልዎም ይነብሩ ኣለዎ ማለት ኣይኮነን። ግን ኦፍኮርስ ዝፍጠር ሃገራዊ ሓይሊ ወይ ሃገራዊ ስርዓት ሃገራዊ ትካል ንዓኣቶም እውን እንተኾነ ካብቲ ቀፅሪ ናይ ምልኪ ናብቲ ቀፅሪ ናይ ፍትሒ ከም ዝመፁ ናይ ምግባርን ስለ ዝኾነ ከዓ ኩሉ ወዲ ዜጋ ነታ ፅባሕ እናሃንፃ ኤርትራ ናይ ኩልና ብሓባር ንጥቀመላ ሙሉእ መሰላት ናይ ዜጋታታ ዘረጋገፀት ሃገር ክትከውን ክንብል ከለና ኣብዚ ሕጂ እቲ ሲልቨር ቡለት ከምዚ ዓይነት ስትራቴጂ እዩ፣ በዚ ዓይነት ሚሊታሪ ገባብ እዩ፣ በዚ ዓይነት ከምዚ ዓይነት ሚራክል ክመፅእ እዩ ዝበሃል ነገር የብሉን። እዚ ናይ ሓባር እዩ። እቲ ዝተኣከበ ኣካል ከዓ እቲ ዝፈጥሮ ወኪል ነዚ ጉዳያት እዚ ንፁር ዝኾነ ፅፉፍ ስትራቴጂ ስኢሉ ምስ ኣብ ውሽጢ ዓዲ ዝካየድ ቃልሲ ኣወሃሂዱ እንተ ደኣ እኹል ሪሶርስስ ረኺቡ ካብ ኩልና እቶም ንቃለስ ዘለና ከዓ ተኣምር ክሰርሕ ብቕዓት ኣለዎ። ምክንያቱ ቦኺሩ ዘሎ ነገር ንምምፃእ እዩ ዝግበር ዘሎ ክብለካ ኢለ። ቴንክ ዩ። ቴንክ ዩ ዛኪ። ንእሽተይ ዶ ክውስኸላ ባ? ኣድላይነቱ ናይዚ ሲ ከምዚ ሕጂ ኣስያስ ክብሎ ዝፀንሐ ሓደ ሃገራዊ ሓይሊ ፎርስ ክበሃል ከሎ እቲ ወጣት እቲ ሰብ ኩሉ ኣብ ሓንጎሉ ዝረኣዮ በቃ ናይ ቃልሲ ከመይ ጌርካ ሚሊተሪ ገለ ዘይኮነ ብሕፅር ዝበለ እዚ ሓደ እዚ ትካል እዚ ካብ ሰብ ካብ ህዝቢ ናብ ህዝቢ ብህዝቢ ዝመፅእ ዘሎ ሓደ እቲ ከቃልሎ ዝኽእል እቲ ሽግራት እቲ ስርዓት ኮሚኒቲ ኣብይና እዩ። ረፕረዘንተቲቭ የብልናን። ብሊብያ ዲኻ፣ ብኢጅፕት ዲኻ፣ ብኢትዮጵያ ወላ ሓንቲ ረፕረዘንተቲቭ የብልናን። እቲ ኮሚኒቲ ከም ትርእዩ፣ እቲ ባዕሉ እቲ ናይ ሃይማኖት ክስታይ እውን ከምቲ ትፈልጦ እዩ፣ ከፋፈል እዩ ዘሎ። ስለዚ እቲ ናይ ኮሚኒቲ ስራሕ ኣትሊስት ይሰርሕ፣ እቲ ብኮሚኒቲ ክፍታሕ ዝግብኦ ሽግራት እዚ ክፈትሖ ይኽእል እዩ ማለት እዩ። ምክንያቱ ረፕረዘንት ኣለዎ ኩሉ ሕቶታት። ሓደ ሓደ ነገራት ንመናእሰይ ሕጂ ዝኩሉ ወፅዓ በፂሕዎም ዘሎ፣ ወረቀቶም ተባላሹ፣ ገሊኦም ኣብ ሆስፒታል፣ ገሊኦም ኣብ መንገዲ፣ ገሊኦም ኣብ ኮምፓስ ጠፊዎም ዘሎ ኣብ ኩሉ ዓለም፣ በዚ ኮሚቴ፣ በዚ ኮሚሽን እዚ፣ በዚ ሓደ ትካል እዚ ክፍታሕ ዝኽእል እዩ ማለት እዩ። ኣብኡ ከለካ just right on top ክፍታሕ ዝኽእል እዩ ማለት እዩ። ምክንያቱ ብህዝቢ፣ ካብ ህዝቢ ናብ ህዝቢ ምስ ተመርፀ፣ ኣሰራርሕኡን መን ምዃኑ ምስ ተረከቡ፣ ካብ ዲሰምበር ንዮ ምስ ተረከቡ፣ ብድሕሪኡ እቲ ኩሉ ዓይነት ዘሎ ሽግራት ናይ መናእሰይ ድዩ፣ ብዙሕ ዓይነት ሕቶታት ዘለና ኣብቲ ኮንሰንሰስ። ኮንሰንሰስ ባዕሉ ነዊሕ ዓመት እየ ኣነ ሰሪሕሉ። ምክንያቱ ቁፅርና ክፍለጥ ኣለዎ። ትማሊ ምሸት ሕጂ ብለካ ነይሩ፣ ናይ ኤርትራ ፖፑሌሽን ሲ 1.9 ሚሊዮን እንተኾነ ኢልካ ጌታቸው ረዳ ማለት እዩ። ስለዚ ኣብ ከምዚ ዓይነት ሽርሕታት ክመፅእ ከሎ፣ ኖ፣ ኣትሊስት ንሕና ክንደይ ቁፅርና ዘይንፈልጦ፣ ኤርትራውያን መን ምዃንናስ ዘይንፈልጦ፣ ክጠቕመና ክጎድኣና፣ ደሓር ምስ ፈለጥና ብኡ ከዓ ኣብዚ ዓዲ እዚ ሲ ኩሉ ዓይነት ኣሜሪካ ሲ ሆምላንድ ሴኩሪቲ ኣሎ፣ ገለ ኣሎ። ግን ነቲ ኢሌክሽን ምርጫን ክምርፅን ዝገብሮ ፋሲሊቴት ዝገብሮ ኣካል ሳልሳይ ስሉስ ውፁእ ካብቲ ናይ ጋቨርንመንት እዩ ማለት እዩ። What I'm saying is ነናቱ እዩ ዝገብር ኣብዚ ኣሜሪካ፣ ወደር ሆምላንድ ሴኩሪቲ ድዩ፣ IRS ድዩ፣ ኩሉ ነገር ገብሮ። ግን ፋሲሊቴት ኣካል ትገብረሎም ነቲ ኩሉ ምርጫን ክመርፁን ኣብ ኩሉ ዓይነት ኢሌክሽንን ቮት ምግባር ብጣዕሚ ቀሊል ነገር ኣይኮነን። ኮንሰንሰስ ምምዝጋብ ህዝብኻ ቀሊል ነገር ኣይኮነን። እዚአን እንድሕር ጌርና ጥራይ ከማንሲ ኣትሊስት 20 ፐርሰንት ነቲ ስርዓት ኣርዒምና ኣለና ክንብል ንኽእል ኢና። ምክንያቱ እቲ ዝመፃና ከመይ ገይሩ ይዓፅደና ኣሎ ማለት እዩ። ቁፅርና ከይንፈልጥ፣ በቲ ብሃይማኖት ይኣትወካ፣ ብኣውራጃ ይኣትወካ። እዘን ክልቲአን ዓበይቲ ጉዳያት ገይሩ ክፈናጭለና ኣብ መናእሰይና፣ ናብ ዓበይቲ፣ ናብ ንኣሽቱን እንዳበለ ዝኸዶ ዘሎ፣ እዚኣ እታ ሽግራ ክተውርዳ እያ። ስለዚ ኤርትራዊ ኮንካስ ነዚኣ ዘይትምዝገባ ምክንያት ሲ እንታይ? እቲ ዳታ እንተኾነ፣ እቲ ትምዝገቦ ቦታ እንተኾነ፣ ከምዚ ኣሴል ገልፆ ዝፀንሐ ብጣዕሚ ሴኪር ዝኾነ፣ ንሕና ከማን ኣክሰስ የብልናን፣ ኣነ እውን ኣክሰስ የብለይን ማለት ክብል ደሊ። ግን እዚ ኣድላይነቱ ናይ ኮንሰንሰስ ንኩሉ ዓለም እዩ ዘድልያ፣ ንኩሉ ዓለም፣ ንኩሉ ዓለም። ናይ ኢትዮጵያውያን ሲ ንሪኦ ኣለና፣ 120፣ 130 ሚልዮን በፂሖም ኣሎ፣ 150 ፅባሕ በሃል ኣሎ። ወደቨር ዝገብርዎ ንገብርዎ። ንሕና ግን ቀላል እያ ተናህና። እሞ ከዓስ ነቲ ደላይ ፍትሒ ደገ ዘሎስ ንዓ ተመዝገብ እሞ ንዓኻ ዝረብሕ፣ ንዓኻ ኣብ ስቴክ፣ ንዓኻ ሲ እንታይ ይጠቕመኻ ፅባሕ ድሕሪ ኢሳያሲዝም ሲ ኮፍ ኢልካ ትዛረበሉ ሓደ ኤንቲቲ ንፍጠር እሞ ሙሽ ብኣይ፣ ሙሽ ብስሄል፣ ሙሽ ብጓል ኪሮስ ዘይኮነ፣ እቲ ስትረስ፣ እቲ ማግኒቱድ ናይቲ ወፅዓ ዘሎ እቲ ሃገር እቲ ሲ ተረዲእካ ሲ ናትካ ባዕልኻ መሪፅካ ብህዝቢ፣ ካብ ህዝቢ ናብ ህዝቢ እያ ትኸይድ እሞ፣ ስለዚ ብዙሕ እዩ ትርጉሙ፣ ብዙሕ እዩ ጥቕሙ ክብል እደሊ። ናባኻ ክመልሳ ዛኪ ሓወይ። Thank you። ጽቡቕ ኢኹም ገሊጽኩሞ። ዳርጋ እቲ ክበሃል ዘለዎ ኢልናዮ ኣለና። እንታይ እዩ እዚ ሃገራዊ ሓይሊ? እንታይ እዩ ክገብር ዝደሊ ዘሎ? እቲ ህዝቢ ኸ ኣበይ እዩ ክምዝገብ ዝድለ ዘሎ? ምስ ተመዝገበ ኸ እንታይ እዩ ክስራሕ ዝድለ ዘሎ? እዚታት ኩሉ ተናኺፍናዮ ኣለና። ኣብቲ ናይ መውሃቢ ርእይቶ ናይ ቪድዮና ኸዓ እቲ ከመይ ገይሩ ሰብ ክመርፅ ከም ዘለዎ ሓበሬታ ዘለዎ ጽሑፍ ወይ ፎርም ኣብኡ ክንጥቅዖ ኢና። እቲ ሰብ ብቐሊሉ ከይዱ ክረኽቦ እሞ ናብቲ ምዝገባ ብቐጥታ ክኣቱ ማለት እዩ። ሕጂ ዳርጋ 40 ደቃይቕ ተዛሪብና ኣለና። ኣብ ጀርመን ከዓ እቲ ዝለዓለ ሙቐት ስለ ዘሎ ካብዚ ንላዕሊ ብዙሕ ክንፃወሮ ኣይንኽእልን ኢና። ግን እንታይ ክብል ምደለኹ፣ ድሕሪ ሕጂ መዓስ ኢኹም ክትራኸቡ? እቲ ዓብዪ ናይ ምርኻብ እዋንስ መዓስ እዩ ክኸውን? ድሕሪ ኩሉ ሰብ ምስ ተመዝገበ ድዩ ተሓሲቡ ዘሎ? ዋላስ ከምዚ ሕጂ ኣብ ዝሓለፈ 2025 ኣብ ነሓሰ ዝተራኸብኩሞ ኮሚሽን ዝቆሞ ወይ ገለ ከምኡ ዓይነት ዓቢ ነገርሲ ኣበይ ቦታ፣ መዓስ፣ ከመይ፣ እንታይ ሓሲብኩም ኣለኹም? ጽቡቕቲ ሕቶ፣ ብጣዕሚ ኣገዳሲት። ሕጂ መቸስ ንሕና እቲ ዳንኤል እውን ዓንተቦ ይጠቐሶ፣ እቲ ኮሚሽን እቲ ናቱ ተርም ሊሚት እዩ፣ ናይ ታይም ሊሚት ኣለዎ። በቲ ሊሚት በቲ ናቱ ስራሕ ድማ እቲ ምዝገባ፣ ድሕሪ ምዝገባ ዝመጽእ ምርጫ እዩ። ሕጂ ምርጫ ከዓ ብዕሙቕ ዝበለ መንገዲ እቲ ተመዝጊቡ ዘሎ ብዝዋስኣሉ ማለት እዩ። ቀጽርታት ኢለ ነይረ ዓንተወይ፣ ሕጂ ቀፅርታት ማለት እዩ እቲ ዲስትሪክትስ በቢ ዘለኻዮ እቲ ናይ ምርጫ ቀፅርታት ይፍጠር። ካብ መን? ካብቲ ተመዝጊቡ ዘሎ። ንኣብነት ጀርመኒ፣ ስዊዘርላንድ፣ ስዊድን ወይ እውን US ክትብል ትኽእል። US ኣብ ክልተ ሰለስተ ከምቲ ሕጂ ንሕና እዚ እቲ እዩ ክንብሎ እንተኮይንና ኣብቲ መድረኽቲ ክንበፅሕ እቲ ምዝገባ ክዕወት ክውዳእ ክኽእል ኣለዎ። እቲ ምዝገባ ሕጂ እቲ ዝለዓለ ፀዋዒትና ዘሎ ናይ ምዝገባ ስራሕ፣ ናይ ምዝገባ ስራሕ ድሕሪ ምውዳእ በቲ ቀፅርታት መሰረት እቲ ምርጫታት፣ ነቲ ምርጫታት ዝምልከት ንባዕሉ ንዕኡ ርእሱ ዝኸኣለ ዘተን ዲስካሽንን እውን እናተገብረሉ ክኸይድ ምዃኑ እዚኣ ክነፍልጥ ንደሊ ማለት እዩ። ሕጂ እቲ ስጋብ ሕጂ ክንጥቀመሉ ዝፀናሕና መቸስ ዓለም ሎሚ ብሳላ ቴክኖሎጂ ንእሽተይ ቁሸት እንድያ ኮይና ዘላ። እቲ ሕቶ እዚ ሕጂ ሒዝናዮ ዘለና መደብ ከዓ ስፍሓቱን ዕብየቱን ከምዚ ኣብ ሓደ ሃገር፣ ኣብ ሓደ ቦታ፣ ኣብ ሓደ ጉባኤ ተጋቢእካ ኩሉ ነገር ብሓደ ግዜ ክሰልጠልካ፣ ማለት እቲ ናይ ቀደም ሲስተም እሱ ጥራሕ ስለ ዝነበረ ምርጫ ኣይነበረን። ሕጂ ግን thankfully technology is making it easier። ሓደ ከም ዝበልክዎ እቲ ምዝገባ ቀሊል እዩ። ካልኣይ እቲ ቀፅርታት ንባዕሉ ኣብ በቦትኡ ሕጂ ጋንታታት ኣለውና፣ ቲምስ ናይ ኮሚሽን፣ ቲምስ ናይ ኣሳላጢ ኣካል ኣብ ኩሉ ቦታታት። እዚኦም ሕጂ መን እዮም? እቶም ተመዝገቡ እዮም። እቶም ተመዝገቡ ጥራሕ ተመዝጊቦም ኣይኮኑን ዝፅበዩ፣ they are active participants ናይቲ ፕሮሰስ፣ ናይቲ መስርሕ ተሳተፍቲ እዮም። ብኡ መጠን ሕጂ እንታይ ዝፍጠር ዘሎ? ከምቲ ኣቐዲምና ዝበልናያ እዚ ዋንነቱ ህዝባዊ እዩ፣ ብህዝቢ እዩ። ከምቲ ዓንተወይ ዝበሎ ካብ ህዝቢ ብህዝቢ ንህዝቢ እዩ። ብግሉፅ መንገዲ እቶም ሓባር ንኣብነት ኣብ ጀርመን እንድሕር ኣሊኹም ወይ ኣብ ኣሜሪካ ወይ ኣብ ኩሉ ቦታታት ዘለና ሕድሕዶም ዝፋለጥሉ፣ ስለዚ ግሉፅ ዝኾነ መስርሕ እዩ። ናይ ግሉፅነት ስለ ዝኾነ ከዓ ክትፋለጥ ንባዕሉ እቲ ቬሪፊኬሽን ሲስተም ከመይ ይኸይድ እሞ ኣብኡ እቶም ናይ ህግደፍ ብዝተፈላለየ መንገዲ ክመፁ ዘለዎም ዕድላት ገለ ከመይ ጌርካ ፀጥታ ተረጋግፅ? እዚ ሕጂ እታ ኮሚሽን ንበይና ኣብ ሓደ ቦታ ኮይና ወይ ገለ ኣካላት ንበይኖም ዝውድኦ ወይ ከዓ ዓብዪ ናይ ስለላ ትካል ሃልዩ መፅናዕትን ምርምርን ቬሪፊኬሽንን ዝገብር የብልናን። መን ደኣ ኣሉ እቲ ከምኡ ዝገብር? እቲ ሎካል ቀፅርታት ጋንታታት ኣሎ። ሕጂ እዚ ጋንታታት እዚ ቀፅርታት ይዓቢ ምስ ተመዝገበ ኩሉ ብሓባር ከዓ ተመዝጊብዎ ዘሎ ፎርም ንባዕሉ እቲ ዝሂቡና ዘሎ ዳታ ምስቶም ብፆቱ ኮይኑ ኩላቶም ብሓባር መን መን እዩ እቲ ኤርትራውነቱ ሓደ፣ ካልኣይ ደላይ ፍትሒ ምዃኑ ንለውጢ ነዚ ሕጂ ግዲኡ ክገብር ኣብዚ እቲ መስርሕ ብከምዚ መንገዲ ተታሒዙ ኣሎ። ሕጂ እዚ ኮሚሽን ዝከኣሎ ይፅዕር ኣሎ። እቲ ስራሕ ኣዝዩ ሰፊሕን ዓብን ከቢድን እዩ። ይኹን እምበር እቲ መስርሕ ከዓ ብዘተኣማምን መንገዲ መሰረት እናንፀፈ ባይታ እናፈጠረ ይኸይድ ኣሎ። ኣብዚኣ ናትኩም ሕጂ እቶም ሚድያ ብፍላይ ከዓ ከምዚ ናትካ ዝኣመሰለ ክረዲብል ዝኾነ ቨሪ ደፕት ዕምቆት ዘለዎ ትሕዝቶ ዘለዎ ነዚ ዕምቆት ዘለዎ ጉዳይ እዚ ኣብ ምቅላሕ ናብ ህዝቢ ኣብ ምብፃሕ ስለ ዝኾነ ከዓ እቲ ምምዝጋብ ጥራሕ ዘይኮነ ድሕሪ ምምዝጋብ እውን እቲ ዝካየድ ዘተ እቲ መስርሕ ብኸመይ እንታይን ከም ዝመስል ኢቮልቭ እናገበረ ዝኸይድ ነገር ምዃኑ እታ ኮሚሽን በቃ ሓደ ተኣምር ኣምፅኣ ሕጂ ከዓ ከምዚ ክንገብር ኢና ከምዚ ክንገብር ኢና ዝብል ካብ ላዕሊ ንታሕቲ ተውርዶ መምርሕታት የብላን። እቲ ህዝቢ እዩ ሰብ ብርኪ ዜጋታት ትካላቶም ውድባትን ማሕበራትን ኩሎም እቶም ዜጋታት እዮም እቶም ኪ ፋክተር ኣብዚ። ሕጂ እቶም ዜጋታት ነዚ ነገር እዚ ክፈጥሩ እቲ ዝድለ ፕሮሰስ እቲ መስርሕ ኢና ንኸፍቶ ዘለና፣ ነቲ መስርሕ ኢና ንሰርሓሉ ዘለና። ኣብዚ ከዓ ናይ ኩሉኻትኩም ብፍላይ ከዓ ናይ ሜድያ ዝለዓለ ግደ ክህሉ እዩ ማለት እዩ በልኩ። እዚ ሕጂ ኣብዚ እቲ እዛ ቦታ እዚኣ እዛ ዕለት እዚኣ እዛ ገለ ምባል ንባዕሉ ምስቲ መስርሕ ኣብቲ ከይዲ ዝኸይድ ብሓባር እናመለስናዮ ንኸይድ ክኸውን እዩ ክብለካ እዩ። ፅቡቕ። እሞ ዳርጋ ንሰዓት ርብዒ ጎደል ተዛሪብና ኣለና። ኣብቲ ካልእ ስራሕ ምስ ተሰርሐ ወይ ንቕድሚት ገለ ነገር ከይዲ ምስ ተኸደ ከዓ ከም ብሓድሽ እንደገና ተራኺብና ዘሎ ምዕባለታት ክንዘራረብ ኢና ማለት እዩ። ስለዚ ንሎሚ ከምቲ ትፈልጥዎ ከዓ ናይ መስትያት ቤትና ትሕዝቶ ሕፅር ኢሉ ስለ ዝኾነ ሰብ ብዙሕ ክስታይ ከይበለ ከሎ ክንውድእ ኢና። ምናልባት ዳንኤል ገለ ክትብል ደሊኻ ኣለካ መስለኒ እሞ። ቨሪ ኢምፖርታንት እያ። ሕጂ ብሕፅር ዝበለሲ ኣጋጣሚ ብዙሕ ሰብ ኣብቲ ናይ መናእሰይ ንምሳሌ ኣነ ሕጂ ሲ ኣብ ቲም ፍሪደም ኣለኹ፣ ኣብ ደትራፕ ኣለኹ፣ ይኣክል ኣለኹ፣ ብርጌድ ንሓመዱ ኣለኹ፣ ኣብ ኩሉ ኣለኹ። እቲ ንኤርትራዊ ጎስጒሱ ከይዱ ከጅምዕ ዝኽእል ሓይሊ ይኹን ሓሳብ ይኹን እንትና ኩሉ ይድግፎ እየ ማለት እዩ። ሕጂ እንታይ ክብል ደሊ፣ እዛ ሓንቲ ሓይሊ ሃገራዊ ሓይሊ ሲ ንምሳሌ ኣብቲ ዘለኹዎ ወዲ ምስቶም መቃለስተይ ዝብሎም እሞ ሓደ ዓይነት ኣይዲዮሎጂን ስምዒትን ዘለና ክንከይድ ሕጂ እሳ ኣነ ከም ዳኒ ኮይነ ይመፅእ ዘሎ። ዳታ እዚ፣ እዚ ሓደ ሃገራዊ ሓይሊ ግን ይጥቀመሉ ማለት እዩ፣ ይወስዱ ናባይ። እቲ ኮንሰንሱስ ድዩ፣ እቲ ኮንትሪቢዩት ይግበር ኣብኡ። ሽግር እንድሕር ኣሎ ኤርትራውያን ክፍታሐሎም ኮይኑ ብኡ መሰረት ኮንትሪቢዩት ይገብር ከም ዜጋ ኮይነ ማለት እዩ። ግን ኣብቲ ናተይ ዓላማ ወይ ከዓ መቃርስተይ ዘሎ ኣብኡ ዘጉድሎ ነገር የለን፣ እንዲያውም ይቕፅል እዩ ማለት እዩ። ንምሳሌ ይኣክል ድሕር ኣላ ኮይና ትምዝገብ ዶ ኢንዲቪዥዋሊ ኣብቲ ናታ ዓላማ፣ ኣብቲ ናታ ኣካይዳ፣ ፖለቲካል ኣይዲዮሎጂ ክትደፍእ ኣለዋ። ድላያ ትኺድ፣ ከም ድላያ ትኺድ፣ ሰብ ትመዝግብ። ነዚ ፕላትፎርም እዚ ተጠቂማትሉ። The only thing ግን ሽግር ክመፅእ ከሎ ኤርትራውያን፣ ኣብ ዝኾነ ዓይነት ነገር ክግበር ከሎ ከዓኒ ከም ኢንዲቪዥዋል ኮይና ከዓኒ ኮንትሪቢዩት ትገብር ኣብዚ ሓደ ሃገራዊ ሓይሊ ማለት እዩ። ስለዚ ኩለን ከምኡ ሓንቲ ከይጎደለት ኩለን ከምኡ ገብራ ማለት እዩ። ስለዚ እዚ እቲ ዲፍረንት ወይ እቲ ኢንቲቲ ናትካ ናይ ኤርትራዊ ሓይሊ ሲ በቲ ነናትካ እንዳኸድካ ከለኻ ሲ ኣብ ናይ ላዕለዋይ ኣምብሬላ ኮይኑ ፀብለል ኢሉ ዘብለካ ማለት እዩ። ኣነ ኣይኮንኩን ከካይዶ፣ ኣሴላ ኣይኮነ ከካይዶ። ኣብቲ መዓልቱ ምስ መፀ እቲ ጉዳይና መሰረከብናዮ ተመሪፁ ኢለክት ምስ ገበረ እቲ ተመረፂ እሱን ቲሞም ኮይኖም እሶም እቶም ኮሚሽን ዝተመረፁ ሰባት ኮይኖም ነዚ ኩሉ ከም ፈረስ ጎይዎ ማለት እዮም። Which is ፕላትፎርም ቀሪብናሎም ኣለና። ካብዚ ንላዕሊ ፀጋን ሃሊ ዝኾነ ስራሕ ኣይተሰርሐን ኣብ the last 3, 4 years። ኣደኖ ሕጂ መፂኡ ዘሎ እዚ ጉዳይ እዚ ተፀቢናዮ ኢና ክንደይ 2፣ 3 ዓመት። ምናልባት ኮንሲኮንስስ ሕጂ እቲ ጉዳይ መፂኡ ዘሎ at the right time መፂኡ ኣሎ ኢለ እየ ዝኣምን። ምክንያቱ ኣብዚ ከምቲ ስርዓት በታቲንናን ኣብ ታሕቲ ኩሉ ገለ የለ፣ ግንባር የለ፣ ዋላ ግሎባል የለ ዝበሃል ዘሎ ጉዳይ እዚ ኣብኡ መፂኡ ክዕንብቦ ይኽእል እዩ። ፕላትፎርም ንኩሉ ክረብሖ ይኽእል እዩ፣ ንኩሉ ኤርትራዊ ብዘየገድስ በየናይ ዘሎ ክብል እደሊ። እንተ ንውሐ ይቕረታ፣ I know it's very hot. Thank you very much። ጓል ኪሮስ ክንባ። ዘኪ ወደይ፣ ይኣኽለካ። በዚ ሃሩር እዚ ምስጋና ጥራሕ እዩ ዘለኒ ናባኻ። ብጣዕሚ የመስግነካ እዛ ዘላትካ ግዜ ኣብ ስራሕ ውዒልካ እንደገና ከምዚ ኢልካ ሕራይ ኢልካ ከተምፀና ከለካ ብጣዕሚ ምስጋና ይወሰን የብሉን። ግን ውራይኩም እዩ፣ ቃልስኹም እዩ፣ ንዓኻትኩም እዩ ዝጥምት ዘሎ። ስለዚ ኣጆኹም ኣጆና ክብለኩም እየ ዝደሊ። የቐንየለይ። ያ፣ ቨሪ ጉድ። ንእሽተይ ምናልባት ተወሳኺ ክቡር ሓው ዘካርያስ ብጣዕሚ ዝነኣድ እዩ። እታ ግዜ እውን እኽልቲ እያ፣ እቲ መልእኽቲ እውን ሓሊፉ ኣሎ። እታ ስራሕ ግን ንቕድሚት እያ ዘላ። ስለዚ እቲ ሕቶ ሕጂ እቲ ሰብ ኣብ ኣተሓሳስባ እዩ ዘሎ፣ እቲ ብድሆ ኣብ ኣተሓሳስባ እዩ ዘሎ። መብዛሕትኡ ሰብ ሕጂ 3 ዓመት ተሰሪሕሉ ግን ስቲል እንታይ እዮም ዝብሉ ዘለዉ? ሓድሽ ውድብ ድዮም ክሰርሑ? እዚ ዓይነት ዋላ እቲ ኣክቲቭ ዝሰርሕ ዘሎስ ከምኡ ኢሉ ክርዳእ ከሎ ኣብዚ ሕጂ ብዙሕ በተሓሳስባ ደረጃ ብዜጋ ደረጃ ነብሱ ኣተሓሳስብኡ ክውድብ ኣለዎ እቲ ሰብ። ከም ኢንዲፐንደንት ሲቲዘን ከዓ ነቲ ሃገር ኣብ ምድሓን ኩሉ ዝተሓባበረሉ መስርሕ እንታይ እዩ ዝብል ሕቶ ንምምላስ ግን I think እዚ ሕጂ ካልእ መዓልቲ ማለት እዩ። ከምዛ ሕጂ ዝገበርካዮ ዋላ ናይ ፍርቂ ሰዓት ትኹን እና ተመላሊስና ኣብዚ ጉዳያት እዚ ምሳኻ ክንዛተ ክንላዘብ ንዓኻ እውን ካባኻ ክንመሃር ማለት እዩ። ነዚ ንገብሮ ዘለና ሲ ከምዚ ናትካ ሓንጎል እዩ ዘድልዮ። ከምዚ ናትካ ኣክቲቪስትስ ተመክሮኦምን ብኸመይ ከ እቲ ዝርእይዎ ንቕድሚት ክትግበር ይኽእል ዝብልን ክምህሩና ስለ ዝኽእሉ ኣብ ቀጻሊ ነዚ ጉዳይ እዚ ክፉት ክንገብሮ እሞ ብቐልጠፈ ግዜ እናተራኸብና ነዚ ጉዳይ ክነብስሎ ከዓ ንላበወካ። Thank you። መስትያት ቤትና። መስትያት ቤትና ንሓቀኛ ምስሊ ኤርትራ ንምንጽብራቕ ዝተፈላለየ ጽሑፋት፣ ተንቀሳቓሲ ምስልታትን ቃለ መሕትታትን ሒዛ ብዘካርያስ ክብረኣብ እናተዳለወት እትቐርብ መደብ እያ። ክፉት ልሳነይ መን እዩ ዝዓጽወኒ? ኣይሰግድን ኣነ ኣብ ጣዖት ምላኺ፣ ክጣወኺ ግና ንመሰለይ ፍትሒ።